ሓንጎልና ሸቃላይ እምበር ሓላፊ ክኸውን ኣይክእልን እዩ። ተኣዛዛይ እምበር ኣዛዛይ ክኸውን ኣይክእልን እዩ። መብዛሕትኡ ሰብ ግን ሓንጎሉ ኣኣምኖ፣ እእዘዞ። ኣቱም ሰባት ኣይትተኣዘዝዎ፣ ተጠቐምሉ። ሓንጎልና ደኣ ምሉ መዓልቲ መዓልቲ እንዲ ክእዘና ዝውዕል፣ ደዳኣዘዘና ተሰሚዕናዮ እሞ ኣብ ሽግር ክንወድቕ ኢና። ናብ ሓደ ርሑቕ መገሻ ትኸይድ ኣለኻ እሞ ንበል፣ ሓደ ከቢድ ሳንዱቕ ተሰኪምካ ክትጎይ እንተ ደኣ ደሊኻ እንታይ የጋጥም? ፍጥነትካ ይቕንስ፣ ሓይልኻ ይውዳእ፣ ኣብ መወዳእታ ድማ ትወድቕ። ጭንቀት ድማ ልክዕ ከምኡ እዩ። ጭንቀት ማለት ናይ ጽባሕ እንተ ዝብል ከቢድ ሳንዱቕ ተሰኪምካ ሎሚ ክትጎይ ከም ምፍታን ማለት እዩ። ስለምንታይ ንነብስኻ ተሳቕያ ዘለኻ? እቲ ትፈርሖ ዘለኻ ነገር መብዛሕትኡ ግዜ እኮ ኣየጋጥመካን እዩ። ሎሚ ነቲ ከቢድ ጾር ኣውርዶ፣ ጽባሕ ባዕላ ክትመጸካ እያ። ንስኻ ግን ነታ ዘላትካ ሎሚ ኢኻ ብጭንቀት ትቐትላ ዘለኻ። ሓንጎልና ልክዕ ከም ሴማፎሮ እዩ። ኣብ ቅድሜኻ ዘሎ መንገዲ ብኣሽሓት ዝቑጸሩ ሓሳባት ብጽርግያ ይሓልፉ ኣለዉ። ገሊኦም ሕማቓት፣ ገሊኦም ዘፍርሁ፣ ገሊኦም ድማ ሰላምካ ዝህቡኻ እዮም። ግናኸ ንመን ኢኻ ደው ኣቢልካ ትሕዞን ትጭነቐሉን ኣብቲ ናይ ሓንጎልካ ሴማፎሮ እዩ ዝምልከት። ሓደ ሕማቕ ሓሳብ ብሓንጎልካ ስለ ዝሓለፈ ጥራይ ደው ከተብሎ የብልካን። ቀያሕ መብራህቲ ኣልዒልካ የሕልፎ። ክትቆጻጸሮ ዘይትኽእል ነገር ኣመና ምግዳስን ምሕሳብን ደው ኣብል። ሓንጎልካ ናትካ እዩ። ነየናይ ሓሳብ ደው ከም ተብሎ ንስኻ ኢኻ ትውስን። ልክዕ ከምዚ ኣብ ቲቪ ወይ ኣብ ዩትዩብ ንሓደ ዘይፈተኻዮ ቪድዮ ክመጽእ ከሎ እንታይ ትገብር? ነቲ ቻነል ኢኻ ትቕይሮ ምሽ? በቃ ኣእምሮኻ ኸኣ ልክዕ ከምኡ እዩ። ጭንቀት ክመጸካ እንከሎ ልክዕ ከም ናይ ዩትዩብ ቻነል ቀይሮ። ብዘይ ናትካ ፍቓድ ማንም ኣእምሮኻ ክሰርቕ ወይ ክርብሽ ዝኽእል ሰብ የለን። በቲ ካልእ ወገን ድማ ድሌትካ ዘይምቑጣብ ንጭንቀትካ ይውስኾ እዩ። እዝን ከምዝን ስለ ዘይብለይ እኮ እየ ዝጭነቕ ዘለኹ። ስድራይ ስለ ዘይሓጎስኩ እኮ እየ። ወይ እውን ቤተሰበይ በቲ ዝገበርኩሎም ስለ ዘይዓገቡ የጨንቐኒ ኣሎ ትብል ትኸውን። ግናኸ ዋላ እቲ ዘጨንቐካ ዘሎ ነገራት እንተትፈትሖ እውን ዓለም ካልእ ዘጨንቐካ ነገራት ክትፈጥረልካ እያ። ምኽንያቱ ደቂ ሰባት ብተፈጥሮና ድሌታትና ተዘይገቲእናዮ ድሌታትና ስለ ዘይውዳእ፣ በዚ ምኽንያት ድማ ጭንቀትና ኣይጎድልን እዩ። ዝያዳ ምቑጣብን ዘለካ ነገር ብምምስጋንን እዩ ሰላምካ ዝመጸካ። መኪና ክትዝውር እንከለኻ እቲ ናይ ቅድሚት መስትያት ብዛዕዛዕታ ማይ እንተተሸፊኑ እንታይ ትገብር? ደው ኢልካ ተጽርዮ። ጭንቀት ድማ ልክዕ ከምኡ እዩ። ንህይወትካ ብደሮናን ብጽልግልግ ዝብል ማይን ሸፊንካ ክትጎይ ከም ምፍታን ማለት እዩ። እዚ እንተተበላሽዩኸ፣ ከምዚ ተጋጢምኒኸ፣ ኣብ ከምዚ ተወዲቐኸ እናበልካ ነቲ ዘለካ ዕድል ክትርእዮ ኣይትኽእልን ኢኻ። ሞተር መኪናኻ ንነዊሕ ግዜ ብዘይ ዕረፍቲ እንተነዲዱ ይቃጸል እዩ ምሽ? ኣእምሮና ድማ ልክዕ ከምኡ ን24 ሰዓት ብጭንቀት ኦቨር ሂት እዩ ዝኸውን ዘሎ። ኩሉ ነገር ክቋጻጸር ኣለኒ ክትብል እንከለኻ ነቲ ናይ ሰላም ሞተርካ ተንድዶ ኣለኻ። ኣብ ነብስኻ ደኣ ስራሕ። እዚ ንነብስኻ ዕረፍቲ ክህባ እዩ። ሓደ ሰብ መኪና ክዝውር ክመሃር እንከሎ ወይ ሓድሽ ቋንቋ ክመሃር እንከሎ መጀመርያ ይፈርሕ፣ ይጭነቕ፣ ይጋገ። ግናኸ ብልምምድ ይለማመዶ እሞኒ ፐርፌክት ይኸውን። ጭንቀትካ ምቁጽጻር ድማ ልክዕ ከምኡ እዩ። ብሓንሳእ ውስን ኣቢልካ ክውገድ ኣይከኣልን ይኸውን። ግናኸ ልክዕ ከምቲ ኣዘዋውራ መኪና ዘይንፈልጦ ዝነበርና እሞ ተማሂርና ዝኸኣልናዮ፣ ጭንቀትና እውን ልክዕ ከምኡ ከመይ ጌርና ንቆጻጸሮ ክንመሃሮ ንኽእል ኢና። ሕሰቦ እሞ፣ ኣብ ህይወትካ ክንደይ ከበድቲ ዝኾኑ ግዜያት ሓሊፎም፣ ክንደይ ዘይውድኡ ዝመስሉ ዝነበሩ ጸገማት ስዒርካ ኢኻ መጺእካ ዘለኻ። ጭንቀት ክመጸካ እንከሎ ድማ ንነብስኻ ከምዚ ኢልካ ዘክራ፣ ከምቲ ከቢድ እዋነይ ዝሓለፈ እዚ እውን ክሓልፍ እዩ በላ። ሓሳብካ ንዓኻ ክቐትለካ ኣይተፍቅደሉ፣ ዋና ኣእምሮኻ ንስኻ ስለ ዝኾንካ። እቲ ክትቅይሮ ዘይትኽእል ነገር ተቐበሎ። ምቕባል እንተ ኣበየካኸ፣ ኩሉ ነገር በይንኻ ክትስከሞ ኣይትጽዓር። ከም መራሕቲ ሃይማኖት ወይ እውን ክሕግዙኒ ይኽእሉ እዮም እትብሎም ኣብ ከባቢኻ ዘለዉ ለባማት ሰባት ወይ ድማ ምሁራት ኣማኸርቲ ሓገዝ ሕተት። ሓገዝ ምሕታት ድኻም ኣይኮነን፣ ንነብስኻ ንምድሓን እትወስዶ ናይ ብልሒ ስጉምቲ እዩ። ኣብ ውሽጥኻ ዘሎ ሓቂ ዘክር። ንስኻ ልዕሊ እቲ ትሓስቦ ኢኻ። ንስኻ ልዕሊ እቲ ዝስምዓካ ዘሎ ፍርሒ ኢኻ። ሓሳባት ከም ደበና ይሓልፉ እዮም። ንስኻ ግን እቲ ዘይናወጽ እምባ ኢኻ። ኣብ ህይወት ጸገም ኣለካ ዶ? እወ። መፍትሒ ትረኽበሉ ትኽእል? እወ። እሞ በቃ መፍትሒ ርኸበሉ። ንምንታይ ትጭነቕ? ኣብ ህይወትከ ጸገም ኣለካ ዶ? እወ። መፍትሒ ትረኽበሉ ትኽእል? ኖ ኖ። እሞ ንምንታይ ትጭነቕ ኣለኻ? ክትቅይሮ ዘይትኽእል ነገር ኣይትጨነቐሉ። ኣብ ህይወት ጸገም ኣለካ ዶ? ኖ ኖ። እሞ እንተዘይብልካ ደኣ ስለምንታይ ትጭነቕ? ኣይትጨነቕ። Never give up። በቃ ተስፋ ዝበሃል ምቑራጽ የለን። ትጽዕር፣ ተስፋ ምቑራጽ ትቖርጾ፣ ትዕወት። የቐንየለይ።